ከሲሶምካ ዶ ገለ ሰባት ወይ ከመይ እዩ? ኣብኡ ሓድሽ ነገር ኣሎ? ሰልጠነ እኮ ኣብዚ እኮ እዩ ዘሎ ክገርመካ። ምሳኻ ኣብቲ ሃገርካ? ኣብዚ ሃገር ኣብዚኣ ዘለኹ። ካበይ ትፈልጥ? ሕጂ እንታይ እዩ መሲልካ? እዚኦም ሰባት እዚኦም ብትእዛዝ ናቶም ስለ ዝኾነ ኩሉ እቲ ገበናት ዝፍጸም ዘሎ፣ ተረዲኻኒ? ጉዶም ክወፅእ ኣይደልይዎን እዮም። ድሕሪ ሓቂ ኣለዎም ሲ ይብሎም ኣለኹ እኮ። ተረዲኻኒ? ብዙሕ ገበናት ኣሎ ዝተፈጸመ። እዚ ካሊእ፣ እዚ ቁሉዕ ገበን እዩ እዚ። ተረዲኻኒ? ሕጂ እንታይ ክመጽእ ማለት እዩ? ካልእ ዝተፈጸመ ገበናት ኣሎ። ንሕና ጥራሕ ዘይኮንና፣ በዚ እንድሕር ደኣ ተጀሚሩ፣ ኣብ ልዕሊ ህዝቢ ትግራይ ዝፈጸምዎ ገበናት ኣሎ። ሓደ ንባዕሉ እዚ ነቶም ምስኣቶም ዘይሰማምዑ ክንደይ ደቕተልዎም ኣለዉ። ተረዲኻኒ? ካልኣይ ምሩኻት ኤርትራውያን፣ ተረዲኻኒ ኣለኻ? መብዛሕትኦም እዚኦም ምሩኻት ብትእዛዝ ናይ ሰልጠነ መዓት ዝተቐተሉ ኣለዉ። ተረዲኻኒ? ምሩኻት፣ ኤርትራውያን ምሩኻት። ሕጂ እዚ ኩሉ እዚ ገበናት እዚ ሪኢኻ ኣለኻ፣ ኤርትራውያን ምሩኻት። ሕጂ እዚ ኩሉ እዚ ገበናት እዚ ሪኢኻ ኣለኻ፣ ኣብ ሕቆኦም እዩ ዘሎ። እንደገና ናይ መሓሪ፣ እዚ ናይ ብሩህ መጻኢ ዝነበረ፣ ናይ ብሩህ መጻኢ ዝነበረ መሓሪ ፈሊጥካ ኢልካ መሓሪ? መሓሪ ተስፋ ሚካኤል መስራቲ ናይ ብራይት ፊውቸር። ብራይት ፊውቸር፣ ብራቮ። እዚ ሰብ እዚ ምስ በዓል ውፉይ ኣብ ዝነበረሉ ግዜ እዩ ንትግራይ ከይዱ። ብድሕሪኡ ብናይ ትእዛዝ ሰልጠነ ንውፉይን ከኣኒ ተቐቲሉ። ተረዲኻ ኣለኻ? ምኽንያቱ ምስቲ ናቶም ዝኸይድ ፖለቲካ ስለ ደይ ዝሰማማዕ ስለ ዝነበረ፣ በቃ ብትእዛዞም ከኣ ብኢድ ወያነ ከም ዝቕተል ተገይሩ ብትእዛዞም ማለት እዩ። ግን ሕጂ ኣብዚ ሓንሳብ ወዲ ኣሊ እንታይ ጭብጥታት ኣለካ? ሕጂ ነዚ ትዛረቦ ዘለኻ ኣለካ ምስክር ኣብኡ ዝነበሩ፣ ኣብኡ ዝወዓሉ ወይ ከመይ ኢኻ ትፈልጦ? ንስኻ መን እዩ ንዓኻ ዝነግረካ? ካበይ ኢኻ ትፈልጦ? ማለት ከቢድ እዩ። ከምዚ ኢልካ ትዛረቦ ዘለኻ፣ ኦኬ፣ ንስኻ ገጽካ ከፊትካ ኢኻ ትዛረብ ኩሉ ሻዕ። ሽምካ ኩሉ ሰብ ፈልጠካ፣ መን ኢኻ ገለ። እሶም ክኸሱኻ ክእሉ እዮም። ሃማን በቲ ትዛረቦ ዘለኻ ተሓሲኻ ማለት። ግን ካበይ ኣለካ ንስኻ ምርኮሶ? ዓይናይ ጭብጥታት ኣለካ? ተረዲእካ? እዚ እንታይ ኣሎ መሲልካ ኣብርሃም? ናብኡ ንኽንበጽሕ ኢና ንሕና ንዛረብ ንገልጽ ዘለና፣ ተረዲኻኒ? ሕጂ ኣብዚ ይኮነን። ሕጂ ንስኻ ሲ ፖሊስ ዲ ኣይኮንካ፣ ዋላ ጠበቓ ኣይኮንካ፣ ዋላ ቤት ፍርዲ ኣይኮንካ። ንዓኻ ኣቕሪበልካ ኣብዚ ሲ ትርጉም የብሉን። ተረዲኻኒ? ኣብ መዓስ እዋን ይቐርብ፣ ኣበየናይ ሰዓት፣ እዚ ኩሉ እዚ ኣነ ብመጽናዕቲ እየ ዝኸይድ ዘለኹ። ተረዲኻኒ? ሕጂ ንዓኻ ታሽሞ ክመስለካ ክእል እዩ። ብድኾነ ግን እዞም ሰባት እዚኣቶም ብገበን ዝተቋማጥዑ ስለ ዝኾኑ ነብሶም ይፈልጥዋ እዮም፣ ገበነኛታት እዮም። ተረዲኻኒ? ሕጂ ካብ ድኾነ ይኹን ዝተፈጸመ ገበንካ ከምልጡ ይክእሉን እዮም። ንባዕሉ እዚ ናይ እስራኤል ሕጂ ረኣዮ እንታይ ገይሮም ኣለዉ? ነፍሲ ወከፍ ሰብ 1500 ሓገዝ ክንገብረልኩም ኢና ከይትዕረቑ ኢሎሞ ነቶም ኣብ እስራኤል ዘለዉ ናይ ብርጌድ ንሓመዱ ኣባላት ናቶም። ተረዲኻኒ? እስራኤል እኮ ሕጂ እኮ ኩሉ እኮ በቃ ኣብ ተጠንቀቕ እዩ ዘሎ እኮ። እቲ ብኡ ዘሎ ሰብ እኮ በቃ ናብ፣ ምኽንያቱ ሰልጠነ ወፂ እንታይ ኢሉ? ደቂ ሓደ ከባቢ እዮም እዚኦም ደቡልና ዘለዉ ኢሉ። ከመይ ኣትሒዝዎ ነቲ ጉዳይ፣ ተረዲኻኒ? ናብ ኣውራጃዊ እዩ ኣጸጊዕዎ። ሕጂ ብኸምኡ ነቶም ናይ ብርጌድ ንሓመዱ እንታይ ገይሮሞም? 1500 ሓገዝ ጀሚሮምሎም ኣለዉ። መታን ውግእ ክካየድ ክቃተሉ፣ ተረዲኻኒ? ምክንያቱ ኩሉ ሕጂ ትራንኪሎ ኮይኑ ክሰርሕ ኣይክእልን እዩ። ተረጋጊኡ ክሰርሕ ኣይክእልን እዩ። እንታይ ዳ ክገብር ዝኽእል? ሕጂ ግን ቁሩብ ዝሕል ኢሉ ኣሎ እቲ ጉዳይ ናይ እስራኤል፣ ቁሩብ የዕሪፉ ኣሎ ወይ ተጋጌ? ኣብ እስራኤል ቁሩብ ርግኣት ኣትዩ ኣሎ። ምሽ? ኖ፣ ሕጂ እንታይ እዩ መሲልካ፣ በቃ ካብ ምንቅስቃስ ስለ ዝተቆጠበ እቲ ብኡ ዘሎ ሰብ፣ ሕጂ ካብ ኩሉ ማሕበራዊ ህይወቱ ተቆጢቡ ኣሎ፣ ገዛ እዩ ዝውዕል ድሓድር ዘሎ። እዚ ሕጂ ከምኡ እዮም ደልዮሞ ዘለዉ በዓል ሰልጠነ በዓል ውፉይ። ተረዲኻ ኣለኻ? ኣብቲ ናይ ምንቅስቃስ ዕድላት እዮም ሕጂ ነንሕድሕዶም ከም ዝጋጨዉ ገይሮሞም ዘለዉ። ሕጂ ንምንታይ ድዮም እዚ 6500 ዝኸፍልዎም ዘለዉ ነዚ ናይ ብርጌድ ንሓመዱ? ንምንታይ ይመስለካ እዚ? መታን እቲ ሰብ እቲ ናቶም ጉሩብ በቃ ደሞዝ ተኸፊሉ ክቃተል። ተረዲኻ ኣለኻ? እታ ፋይናል ናቶም ናይ መወዳእታ ክርእይዋ ዝደልዩ ንሳ እያ። ምክንያቱ ብኩሉ ፈሺሎም እዮም። ሕጂ ረእዮ። ኪሮስ ከይዱ ነይሩ ኣዲስ ኣበባ። ኪሮስ ኣዲስ ኣበባ ምስ ከደ እንታይ ገጢሞ መሲልካ? እዚ ሰብ እዚ መጀመርታ ናይ ኩሎም ስምምዕ ኣይኮነን። ተረዲኻኒ? ምክንያቱ ሰልጠነ ናቱ ጉሩብ ኣለዎ። ተወሳኺ ሕጂ ከዓኒ ኪሮስ ናቱ ጉሩብ ፈጢሩ ኣሎ። እዚ ሕጂ ንክልቲኦም እንታይ ክጋጨዎ መሲልካ? ዕላማ እዩ። ምክንያቱ እቲ ናይ ሰልጠነ ናይ ትግራይ በቃ ዓባይ ትግራይ ዝብል ዕላማ እዩ ዘለዎ። ተረዲኻኒ? ትግራይ ትዕወት እዩ። እዚ ናይ ኪሮስ ፕሮግራም ከኣዲስ ኣበባ ከይዱ ምስ ፌደራል መንግስቲ ኢትዮጵያ ይስምምዑ። ተረዲኻ ኣለኻ? ሕጂ ክልቲኦም ነንበይኑ ዕላማ እዩ ዘለዎ። ሓደ እዮም ዋላ ሓደ ኣይኮነን? ሓደ ኣይኮነን። ፌደራል መንግስቲ ኢትዮጵያን ወያነን ዝደልይዎ ሓደ ድዩ? ሓደ ኣይኮነን፣ እ? ስለዚ ሕጂ ኣብዚ ሕጂ እንታይ ከምፀኦም እዩ ማለት እዩ መሲልካ? መጀመርታ ሕጂ እቲ ንኪሮስ ተዋሂብዎ ዘሎ ብፌደራል መንግስቲ ኢትዮጵያ ሕጂ ሂቦሞም ኣለዉ። ነዚአን ሒዙ እንድሕር ዳ ናብ ሰልጠነን ናብ ውፉይ እንድሕር ዘይረኪብዎን ከምዛ ናይ ወዲ ወርቁ እያ። ከምዛ ናይ ወዲ ወርቁ ክውድቕዎ እዮም። እዚ ፍሉጥ እዩ። ንምንታይ በለኒ? እዚኦም ሰባት እዚኣቶም ባይታ ከይዶም ክዋግኡ ድሌት የብሎም። ከምኡ ከማን ፓወር የብሎምን፣ ሓሰውቲ እዮም። ባይታ ከይዶም ምስ ከስልጡ ይክእሉን እዮም። ምክንያቱ ኣብ ባይታ ዝገብርዎ ነገራት የለን። ኣብ ባይታ ዝገብርዎ ነገራት እንታይ እዩ? ኣብዚኣ ደገ ኣብ ሰላማዊ ሰልፊ ፍቆዱ ውዳስ ምስ ቆልዓ ሰበይቲ ማካይን ናይ ሆላንዳ፣ ማካይን ናይ ሽወደን፣ ማካይን ናይ ጀርመን እንዳቃፀልካ ገለመለ ከምዚ ክኸዱ እዮም ጥራሕ ደልዩ። ኣብዚኦም ዕንክሊል ከብሉካ ደልዩ። ኣብ ኔው ግን ብኩሉ ሕጂ ረእዮ፣ ዋላ ትግራይ ክኸዱ እንድሕር ደኣ ኮይኖም ሓሰውቲ እዮም እዚኦም። ረእዮ፣ በየን ገይሮም እዮም ክኸዱ? በኣዲስ ኣበባ ገይሮም እዮም ክኸዱ። ኣዲስ ኣበባ ገይሮም እዮም ትግራይ ክኣትዉ። ሳክት ኣይኮነን። ትግራይ ሕጂ ኩሉ ነገር ገዲፎሞ በቃ ንሕና ኢትዮጵያ ኢና ኢሎም ኣብ ትሕቲ ኢትዮጵያ ይጓዓዙ ኣለዉ። ተረዲኻኒ? ሓሶት እዩ። ሕጂ እዚ ኩሉ እዚ ሓሶት እዩ። ሓንቲ ዓቕሚ ይብሎም። ምክንያቱ ድሕር ደኣ መንግስቲ ኢትዮጵያ ክሕልፎም ኮይኑ ናብ ትግራይ ሲ እሞ ናይ ትግራይ ከዓ ክሕይሎ ኣለዎ ማለት እዩ። ድሕር ብርጌድ ንሓመዱ ክሕይሎ ኮይኑ ፌደራል ኢትዮጵያ ትግራይ ከዓኒ በቃ ወታደራዊ ዕጥቂ ክዕጥቆ ኣለዎ ማለት እዩ። ክዕጥቆ ግን ኣይደልዮን እዩ። ምክንያቱ ወያነ ክትስእ ኣይደልይዎን እዮም። ወያነ ክጥፍዎ እዮም ዝደልዩ ዘለዉ። ሕጂ ወያነ ክጥፍዎ እናደለዩስ ብርጌድ ንሓመዱ ናይ ወያነ ተሓላቂ ትግራይ ትዕወት ዝብል መፂኡስ ዕድል ክህብዎ እዮም ኢልካ ትሓስብ ሓሶት እዩ። ተረዲኻኒ? ሕጂ እዚ ኣሎ። ካልእ ድኸደሎም ከማን የለን። መን እዩ ድኸይድ? ሓሰውቲ። እቲኦም ኣብኡ ዝነበሩ እዚ ኣብ ኣዲስ ኣበባ ዝረኣኻዮ ብምሉኡ ኪሮስ ኣኪብዎ ዝነበረ መብዛሕትኦም ተጋሩ፣ በቃ ኣዲስ ኣበባ ኣምሓራይ ትግራዋይ ይኽብካብ እዩ። ጭፈራ ትብሎ ኣዲስ ኣበባ በቃ ኩሉ ሰብ እዩ ዝመፅእ። ሕጂ ንዓኣቶም ከም ወተሃደራት ኣምሲሎም እዮም ኣቕሪቦሞ። ፌክ እዩ እዚ። ተረዲኻኒ? ክገብርዎ ኣይክእሉን እዮም። ኪሮስ ሕጂ በይ ኣሎ? ኪሮስ ገዲፎ ኣብ ኤውሮጳ እዩ ዘሎ። ትብኡ ዘሎ ሰብ ተሓቲትካዮ ወላ ሓንቲ ዝኾነ ይኹን ውዳበ ዝበሃል ነገር የብሉን። ኣብዛ ክሓተካ ሕጂ እንታይ እዩ ሕጂ ኪሮስ ኣብኡ ከይዱ ኣነ ሰምዖ ነይረ ኣብ ዝኾነ ቪድዮ ናቱ ዝርግሖ ዝነበረ፣ ንሕና ሕጂ ኣብዚ ኣለና ኣብ ኣዲስ ኣበባ፣ ዳሕራይ ቀሪብና ናብ መቐለ ከይድና ካብ መቐለ ናብ ኣስመራ ክንኣቱ ኢና። ሕጂ ማለት ከምዚ ካብኡ ኢሎም ክቅፅልዎ እዮም እቲ ጉዕዞ ከምኡ ኢሉ ይዛረብ ነይሩ። ሕጂ ግን ተመሊሱ ኣጋጣሚ ኣነ ኣይተፀበኽዎን እዚ ከምዚ ክኸውን። ሕጂ መሊሶም ናብ ኢትዮጵያ ክኸዱ እዮም ትሓስብ በዓል ኪሮስ ወይ ወዲኦሞ እዮም እቲ ጉዳይ ናይ ኢትዮጵያ? ኣብርሃም ዓርከይ፣ ብመሰረቱ እኮ ሓሶት ይኮን እዩ። ዋላ ሓንቲ ዝወድእዎ ነገር የለ፣ ዝጀመርዎ ነገር የለ። ተረዲኻኒ? ንስኻ ከድካ ንባዕልኻ ሲ በቃ ሓደ ሰለስተ ኣርባዕተ ሓሙሽተ ጉጅለ ሒዝካ ከድካ ነዚ ኣዳራሽ ሃቡኒ፣ ክካረየ፣ ዝኾነ ፕሮግራም ክገብር እየ ተልካዮም ክትገብር ትኽእል ኢኻ። ጌርካ ማለት ሕጂ በቃ ንስኻ ወተሃደራት ኣፍሪኻ ኣለኻ ማለት እዩ። ተረዲኻኒ? ኣብርሃም ንስኻ በዚኣ ዘለኻያ እዚ ኣነ ኣክቲቪስት ናይ ዩቱብ እየ፣ ኣዲስ ኣበባ ከድካ ኣዳራሽ ሃቡኒ፣ በቃ ናተይ ፕሮግራም ክገብር እየ ትብሎም፣ የፍቅዱልካ። ኢትዮጵያ ዲሞክራሲ ዓዲ እዩ፣ በቲ ንሳቶም ዝኸድዎ ማለት እዩ። ጌርካ ማለት ግን ሽዑ ንስኻ እቲ ዝደልዮ ዘሎ ዝፅበዮ ዘሎ ሰብ ኣፍሪኻ ኣለኻ ማለት ኣይኮነን። ሕጂ ዝኾነ ይኹን ሲ ሓቅነት ዝሓዘ ነገር የለን። እሞ ሓሶት ኣብዚ ኩሉ። እዎ ፅቡቅ፣ ኦኬ፣ ኣነ ከማን ከምዚ ማለት፣ ብዙሕ ወላ ሓንቲ ኣይረኣናን። ብዙሕ ተዛሪቦም ኣብቲ ሚድያ፣ በቲ ዓብዪ ሚድያ ቻናል ሒዞሞ ዘለዉ ነቲ ነገር ሓፍ ኣቢሎሞ፣ ግን ብተግባር ወላ ሓንቲ ኣይረኣናን። ሕጂ ግን እቲ መንእሰይ ንዖም ስዕቦም ዘሎ ስለምንታይ እሱ ዘይነቅሕ? ስለምንታይ ስቲል ምስኦም፣ ብምንታይ እቲ መንእሰይ ስኢሉ ምስኦም ክኸይድ ዘሎ? እንታይ እቲ ዓሌታውነት እዩ ጥራሕ? ኣውራጃውነት እዩ ጥራሕ? ፅብብነት ወይ እንታይ እቲ ፀገም? ማለት ግዚኡ፣ ገንዘቡ ኩሉ ስኢሎሞ ጠፍኦ ኣሎ። ሕጂ ኩሉ ጠፍኦ ኣሎ እኮ። ወራሲ ሕጂ ስእን ኣሎ፣ እሰር ኣሎ፣ ገለ እሰር፣ ወላ ሓንቲ ዝግበር ሃ የለን። ማለት ከይዶም ይመለሱ ሪኦም ኣሎ። ባዕሉ ብዓይኑ እኮ ኩሉ ሪኦ ኣሎ እቲ መንእሰይ። ኩሉ ሰብ እኮ ነዚ ነገራት ዝዕዝቦ ዘሎ። ንሕና እኮ ኩላትና ሎማዓንቲ ብቲክቶክ፣ ብፌስቡክ፣ ብሶሻል ሚድያ ንራኸብ ኢና። ሕጂ ብዙሕ ተዛሪቡ ነይሩ፣ ብዙሕ ኣውሪዶም ኣብ ዩቲዩብ፣ ኣዲስ ኣበባ ኣለና፣ በቃ ከምዚ እናበሉ፣ ሕጂ ከዓ ኩላ ሰብ ተመሊሳ። ሕጂ ስለምንታይ እቲ መንእሰይ፣ ወላ ሓንቲ ማለት፣ ዓይኑ ዘይከፍት? እሱ እኮ ንዓይ ገርመኒ ዘሎ። ብምንታይ እዩ? ብዓሌታውነት ድዩ? ኣውራጃውነት፣ ፅብብነት፣ ዓቕሊ ፅበት? I don't know። ሕጂ እንታይ ድዩ በዓል ድራር ለይትን መዓልትን ክዛረቡ ድሓድሩ ዘለዉ ንምንታይ ድዮም? በዓል ድራር፣ በዓል ሰልጠነ፣ በዓል ውፉ፣ በዓል እዚ ካንሰር ዓወት ሻውሽ እዚኦም ድሓድሩ ዘለዉ እዚ ለይትን መዓልትን ተረዲኻ ኣለኻ? እቲ መንእሰይ ሒዞሞ ደይኮኑ ኣእምሮኡ በኪሎሞ እዮም። ምክንያቱ ኣፍልጦ የብሉን። ብዛዕባ ሕብረተሰብ ኤርትራ ኣፍልጦ የብሉን። ደንከል ከመይ ይነብር፣ ባርካ ከመይ ይነብር፣ መታሕት ከመይ ይነብር፣ ከበሳ ከመይ ይነብር፣ ኣስመራ ከመይ ይነብር፣ ከረን ከመይ ይነብር ኣፍልጦ የብሉን። መብዛሕትኡ ረኣዮ። ኩሎም እንታይ ይብሉኻ? ዓዲ ቀይሕ፣ ሰንዓፈ ይብሉኻ። ኣብቲኣ ከተማ እዮም ዝጠቕሱኻ። ግን እዚኦም ብምሉኦም ኣብኡ ድዮም? ኣይኮነን። ተረዲኻኒ? ሕጂ እቲ ዝበዝሕ ሕጂ እንታይ ኣሎ? ዳርጋ 80 ካብ ሚእቲ ተጋሩ ኣለዎ መጀመርታ። ተረዲኻኒ? ልዕሊ ኩሉ ሕጂ እንታይ እዩ? ከመይ ገይሮም እዚኦም ተጋሩ እዚኦም ኤርትራውያን እንዲዮም ክትብሎም ትኽእል ኢኻ። ብናይ ኤርትራ ሽም ወረቐት ወሲዶም ኣብ ዝሓለፈ ውሽጢ 10 ዓመት፣ 15 ዓመት እዚ ስደት ሪኻ ኣለኻ፣ ተጠቂሞምሉ እዮም። ናይ ኤርትራ ላህጃ ከም ዝቕየር ገይሮሞ። ምክንያቱ በቲ ወረቐት ንምውሳድ፣ ድሕሪ እቲ ወረቐት ምውሳድ፣ ድሕሪ ንስኻ ኤርትራዊ ኮንካን ትግራዋይ ኮንካን ተላኢልካ፣ እቲ ናይ ኤርትራ ታሴራ ከርእየካ እቲ ብኤርትራ ወሲድዎ ዘሎ። ተረዲኻ ኣለኻ? መብዛሕትኦም ኣብዚ ምሳና ዘለዉ ንፈልጦም እንዲና። መብዛሕትኦም ተጋሩ እዮም። ተረዲኻኒ? በቦም በዲኦም ተጋሩ፣ ተጋሩ። ጉደፎም፣ ኮለጉዛይ ገለ መለ ኣይኮነን። እቲኦም መብዛሕትኦም ማለት እዩ። ሕጂ እዚኦም ሰባት እዚኣቶም በቃ ስለምንታይ ይስዕብዎም ክትብሎ ኣይትኽእልን ኢኻ። ምክንያቱ እቲ ናይ ትግራይ ፕሮግራም ናይ ወያነ ዕላማ መሰረቱ እንታይ እዩ? ህዝቢ ኤርትራ ንምዝራግ እዩ። ከመይ ጌርካ ትዝርጎ? ሕጂ ንሶም ከኒ ነዚ ዕላማ እዚ ንምንታይ እዮም ክስዕብዎ ክኢሎም እንድሕር ኢልካ፣ መሰረቱ እቲ ድሌት ናቶም እዩ። ተረዲኻ ኣለኻ? ድሌታት ናቶም እሱ ስለ ዝኾነ፣ ሕጂ ሕማቕ ኣሎ፣ ጽቡቕ ኣሎ፣ ኣፍልጦ ስለ ዘይብሎም ደይኮነ፣ እንታይ እቲ ናቶም ድሌታት ልክዕ የማልኣሎም ስለ ዘሎ እዩ። ሕጂ ስዒቦሞም ክትብል ኣይትኽእልን ኢኻ። መብዛሕትኦም ተጋሩ እዮም፣ ክትሕዞም ከኣ ኣይትኽእልን ኢኻ። ምክንያቱ ናይ ኤርትራ ወረቐት እዮም ወሲዶም ዘለዉ። ተጸገም ንሳ እያ። ኦኬ፣ ኦኬ፣ ተረዲኒ፣ ይርዳእኒ ኣሎ። ኣነ ከማን ማለት፣ ብዙሓት ካብኦም ሕጂ ንሪኦም ኣለና፣ ተመሊሕ ሒዞም ዘለዉ፣ ብዙሕ ቪድዮታት ዝርጋሕ ኣሎ። ቀደም ትግራይ ባንዴራ ሒዞም ይዘሉ ነይሮም፣ ብዙሕ ብትግራይ ባንዴራ ይሕቡኑ ነይሮም፣ ይኮርዑ ነይሮም። ሕጂ እሶም ከማን ኣመጻጽኦም ትግራይ ክኸውን ዘለዎ። ኣነ ከማን ከምኡ እየ ዝግምግም። እቶም ተጋሩ ግን፣ እዛ ዓባይ ትግራይ፣ እዛ ሓልሚ፣ እሳ እኮ ኦልሬዲ ቀደም ፈሺላ እያ፣ ኣይተዓወተትን። እዚ ትግራይ ትግርኒ ቀደም ዝፈረሰ እዩ። ስለምንታይ እዮም እስካብ ሎማዓንቲ ኣብኡ ማዕረ ዝፀቕጡ ኣለዉ? ተረዲካ? እሶም ኣብቲ ናይ ኢትዮጵያ ፖለቲካ ኣብኡ ክዕወቱ ዘይፅዕሩ እቶም ተጋሩ? ኣብ ኢትዮጵያ ስልጣን ከም ቀደሞም ክሕዙ፣ ኣብኡ ሞር ፓወር ክመፆም፣ ስምታይ ናብ ኤርትራ ጥምቱ ኣለዉ? ማዕረ እዚ ነታ ባሕሪ ፈትዮማ ወይ እንታይ እዩ እቲ ሕማም ናይቶም ተጋሩ? እንታይ ትብል ስኻ? ሕጂ እንታይ ኢለ መሲልካ? ሕጂ እቲ ሰበብ ካብ ተጋሩ ዘይኮነ፣ ረኣዮም እዚኦም ኤርትራውያን ኢና በሃልቲ። ረኣዮ ከም በዓል ሰልጠነ፣ ከም በዓል ውፉይ፣ ከም በዓል ድራር፣ ከም በዓል እዚ ካንሰር ዓወት ሻውሽ፣ እዚኦም ኤርትራውያን እዮም። ልቦም ግን ተጋሩ እዮም። ተረዲኻኒ? ሕጂ ንኣብነት ሰልጠነ ናይ ጀኖሳይድ ዶኩሜንታሪ ሒዝዎ ኣሎ ምስ ጓል ራያ ደምፃትሉ። ተረዲኻኒ? እዚ ሕጂ እቲ ወያነ ዝበሃል በቃ ገዲፎሞ፣ ንሕና በቃ ጀኖሳይድ ኣይንፈልጥ ገለ ኣይንፈልጥ ኢሎም ኣብቲ ድሓንሰሱ ድሓበሮ ደመልከቶ ግዜ በቃ ወረቐቶም ቀዲዶም እዮም ወያነ። ተረዲኻኒ? ሕጂ እዚኦም ሰባት እዚኣቶም ልዕሊ ተጋሩ ተጋሩ ኮይኖም ክቐርቡ ነዚ ናይ ጀኖሳይድ ንኣብነት። ተረዲኻኒ? ሕጂ ወያነ ክትከስስ ተደኣ ኮይና ብመንግስቲ ኢትዮጵያ ገይራ ትኸስስ። እንደገና ክትከስስ ተደኣ ኮይና ኤርትራ ጥራሕ ክትከሰሰሉ ይትኽእል ኢና። ምክንያቱ እዚ መጀመርታ ውግእ ሕድሕድ ናይ ኢትዮጵያ እዩ ነይሩ። ኣብ መንጎ ኢትዮጵያውያን ትግራይን ኣምሓራን እዩ ነይሩ እቲ ውግእ። ተረዲኻኒ? ኣብ መንጎ ኤርትራን ትግራይን ኣይነበረን። ሕጂ ነዚ ወያነ ከም ዘይዕወትሉ ስለ ዝፈልጡ በቃ ኣብ ትሕቲ ኢትዮጵያ ምሕደሮኦም ብድሕሪ እዚ ናይ በዓል ውዕል ናይ ደቡብ ኣፍሪቃ ዝነበረ ማለት እዩ፣ ውዕል ፕሪቶርያ። ድሕሪ እዚ ወያነ ዝኾነ ይኹን ነገር ፓወር ዝበሃል ነገር የብሉ። ምክንያቱ መንግስቲ ይኮነን እኮ፣ ናይታ ክልል መንግስቲ እምበር ናይ ሃገር መንግስቲ ይኮነን። ካብታ መቐለ ወፂኦም ሲ ናብ ዋሽንግተን ቦስታ ክሰዱ ይክእሉን እዮም ብዘይ ፍቓድ ናይ ኢትዮጵያ። ተረዲኻኒ? ሕጂ እዚ ወያነ ኣይኮነን። እዚኦም በቃ እዚኦም ጥማዕ ተጋሩ፣ በዓል ሰልጠነ፣ በዓል ውፉይ፣ በዓል እዚ ካንሰር ዓወት ሻውሽ፣ በዓል ድራር፣ እዚኦም እዮም ፀላእቲ ህዝቢ ኤርትራ። እዚኦም እዮም ለይትን መዓልትን ነቲ በቃ ንሳቶም ዝደልይዎ ዘለዉ ምፍራስ። ተረዲኻኒ? ምክንያቱ በቃ እሳቶም ሓንሳብ ነቲ ዝተበላሸወ ነገር ክዕርይዎ ይክእሉን እዮም። ምክንያቱ ከቢድ ገበን እዮም ፈፂሞም። እዚ ስቕ ኢልካ ከምዚ ንሕና ንዛረቦ ገለ ኣይኮነን እቲ ናቶም ገበን። እዚ ንሕና ንፃረፎ፣ ከምዚ መንግስቲ ከምዚ ገይሩ ጥራሕ ኣይኮነን። ተረዲኻ ኣለኻ? ንሕና ተቃወምቲ ኢና እኮ፣ ደገፍቲ ኣይኮናን። ግን እቲ ንሕና ንዛረቦን ንሕና ንገብሮን እሳቶም ዝገብሮን ሰማይን መሬትን እዩ። ስቴፕ ኣለዎ። ተረዲኻኒ? እዚኦም ሰባት እዚኣቶም ስጋዕ ብህይወት ገበን ፈፂሞም እዮም። ብህይወት ገበን ዝፈፀምሉ ዕላማ በቃ መወዳእታ እዚ ህይወት ዘሕለፈ ሰብ እንታይ እዩ ዝፈረድ? ህይወት እዩ ክፍረድ። ወይ ንሕልፈት ክእሰር እዩ፣ ወይ ከዓኒ በታ ዘለዋ ናይቲ ሃገር እንድሕር ዝቕተል ኮይኑ ከዓ ክቕተል እዩ፣ ወይ ብመሓነቕቲ ክቕተል እዩ፣ ወይ ተረዲኻኒ? ኦኬ፣ ኣብዛ ክሓተካ ሕጂ እንታይ እዩ? ኣብዛ ክሓተካ ፅናሕ ሓንሳብ ክቡር ሓው። ሕጂ ምናትካ ገምጋም እሶም ክፍረድ እዮም ትብል፣ ሓደ መዓልቲ ክተሓዝ እዮም ነዚ ናቶም ገበና፣ ክፍረዱ እዮም ወይ ክእሰሩ እዮም ወይ ገለ ክመፅኦም እዩ ኢልካ ትግምት ወይ ከመይ? እቲ ጭብጣት ናቶም ብጣዕሚ። ንስኻ እንኮ ወፂኻ ትዛረብ ዘለኻ ከምዚ ኢልካ ማለት ደፊርካ ወፂኻ ብዘይ ሕፍረት ገፅካ ከፊትካ ትዛረብ ዘለኻ ንስኻ እኮ እቲ እንኮ ኣነ ዝረኣኽዎ። ብዙሓት ብታሽበ እዮም ዝብሉ ብገምጋም ወይ ከምዚ ሶም እዮም ይኾኑ፣ ሶም እዮም ከምዚ ገይሮም ይበሃል ጥራሕ። ንስኻ ግን ጭብጣት ኣለኒ፣ በቃ ኣነ ይፈልጥ እየ፣ ርግፀኛ እየ እናበልካ ትዛረብ ዘለኻ። ከማኻ ዓይነት ሰባት ኣለዉ ዶ ተወሳኺ? ወይ ንስኻ እቲ እንኮ ከምኡ ኢሉ ዝዛረብ ዘሎ? ካልኦት ረብካዮም ኣለዉ ዶ ንዓኻ ዝመስሉ? ክመፅእ እኮ ገና ኣሎ እኮ። እዚ እኮ ማለት ሲ ስቕ ኢልካ ከምዚ ሳክት ስቕ ኢልካ ኣይኮነን። ተረዲኻ ኣለኻ? ሕጂ ብዙሕ ገበናት ዝተፈፀመ እኮ ኣሎ ብለካ ኣለኹ እኮ። ሕጂ ንኣብነት ሰልጠነ መደብ ወረጦ ኢሉ ሰብኣይን ሰበይትን ኣፋቲሑ፣ ኣቦ ምስ ወዲ ኣባኢሱ፣ ዓበይቲ ስነ ጥበበኛታት ኣርቲስት፣ ተረዲኻ ኣለኻ? ዲሞራላይዝ ገይሩ ቀቲልዎም እዩ። ተረዲኻ ኣለኻ? ኩላ ትፅበያ ዘላ ነናታ ገበን ኣሎ። ተረዲኻ ኣለኻ? ሕጂ እንታይ ድድለ ዘሎ ሕጂ ቤዝ ከመይ ጌርካ ተበግሶ? መበግሶ ኢና እዚ። ተረዲኻ ኣለኻ? ሕጂ እዚ ብሙሉእ እዚ ትካላት ዘሎ ሕጂ ደፊሮም ሕጋዊ መስርሕ ክሕዙ ኣይክእሉን እዮም። ተረዲኻ ኣለኻ? ሕጂ ኣነ ድማ ክኸሶም እንድሕር ደኣ ኮይነ እዚ ፕሮሰስ እዚ መጀመርታ እዞም ናይ መደብ ወረጦ ተባሂሎም ክንደይ ኣርቲስቲ፣ ክንደይ ሰብ ሓዳር፣ ክንደይ ኣሕዋት፣ ክንደይ ፋሚሊ ሰልጠነ ድባታተኾም ብመደብ ወረጦ እንዳገበረ እዚኦም ክመፁ ኣለዎም። ሕጂ ሰምዑና ኣለዉ ዳለኻ እዚ ሼር ክትብለሎም ኣለካ። ምክንያቱ እዚ ድዕነወኩም ኣካል እዚ ክዓንው እንተ ደኣ ኮይኑ ኩሉ ሰብ ክፈልጥ ኣለዎ። ኩሉ ነናቱ መዝገብ ክሕዝ ኣለዎ። ነናቱ ፕሮግራም ክገብር ኣለዎ። ተረዲኻ ኣለኻ? ሕጂ ኣብቲ ሕጊ ብምሉኡ እዚ ድግበር ዝነበረ ገበናት እንተ ደኣ ነናቱ ከቃልሕ እንተ ደኣ ክኢሉ፣ ተረዲኻ ኣለኻ? እዚ ሕጂ ሓደ ካብቲ ጭብጠታት እዩ። እዚ ግደፎ ካልእ ባዕሉ ክመፅእ እቲ ጭብጢ ሲ መንገድታት ኣለዎ ደምፅኦ። ተረዲኻ ኣለኻ ኣብርሃም ዓርከይ? ምክንያቱ እዚኦም ሓሰውቲ እዮም፣ ኣብ ሕጊ ክበፅሑ ይክእሉን እዮም። ኣብ ሕጊ እንድሕር ደኣ በፂሖም፣ ተረዲኻ ኣለኻ? ድመፆም ካልእ ሳዕቤናት ኣለዉ። ምክንያቱ ብዙሕ ገበናት ፈፂሞም እዮም። ከምዚ ክብለካ ፀናሕኩ፣ ናይ ቅትለት ገበናት፣ ናይ ምባኣስ፣ ናይ መድረግ ወረጦ፣ ብዛዕባ ናይ ሃገር። እዎ ይፈልጥ። ብዙሓት ንሰልጠነ እኮ ብዙሓት እዮም ዝቃወምዎ። ካብ ህዝቢ ኤርትራ ብዙሕ ከምኡ ኢሎም ዛረቡ ሰምዖም እየ። ሕጂ ንስኻ ተዛረብካያ ምዛይ እዚኣ ንሕና ኣብዚ ዝገበርናዮ ሓለፈ ግዜ ኢንተርቪው እታ ቆራፅ ኣውሪደያ ነይረ። ሕጂ ኣብ ብዙሕ ዘርጊሖማ ኣብዚኣ ክዓፅዋ ፈቲኖም ብዙሕ ሪፖርት ኣትዩኒ። ሓቂ ሓይሽ ዳርጋ ብዙሕ እዮም ማለት ፈቲኖም፣ ግን ኣብ ኩሉ ኦልሬዲ ሼር ገይሮማ። በዓል ሚድያታት ሃማን ሃገራዊ ሚድያታት ሃማን ከይተረፉ ሼር ገይሮሞ እዮም እቲ ጉዳይ። ሽዑ ሃማን ሰልጠነ ንባዕሉ ሪስፖንድ ገይሩ ሪሃይ ምናልባሽ እሱ ወፂኡ ሃማን ባዕሉ ዘርጊሕዋ ብዛዕባ ተዛሪቡ። ሰሚዕካዮ እታ ዘረባ ዝነበረ ዘረባ ሰሚዕካዮ ዶ? ሕጂ ኣነ ኣብነት ክገብር ደሓንቲ ስሓ ኣብ ፅርግያ ትድቅስ ገለ ሱስ ክንግደፎ ፅሉል ኢኻ ገለ ይብለካ ነይሩ። ኣነ ፅሉል ሰብ መን እዩ ፅሉል ይፈልጦ እንዴ? ንስኻ ፅሉል መነበርካ ከምዚ ኮፍ ኢልካ ምሳይ ኣይተዛረብካን። ዳሕራይ እቲ ማለት ንዑ ንሕና እንታይ ሽሙ ንገብሮ ዶ ኣብነት ክንገብሮ ክንከሶ ዶ ገለ ይብል ነይሩ። ሕጂ ብኡ ሓቲተካ ገለ ክሳስ ኣትዩካ ዶ ከምኡ ይብል ነይሩ። ከሰካይ ምናልባሽ ይብል ነይሩ። ሕጂ ዝኣተወካ ነገር ኣሎ ወይ ወላ ሓንቲ? ኣነ ገና ስጋብ ሕጂ ዝኾነ ይኹን ነገር የለን። ወላ ሓንቲ። ኦኬ። ማለት ከምኡ ይብል ነይሩ ባዕሉ ከሰካይ ኣብነት ክገብረካ እዩ። ስኻ ካልኣይ ግዜ ሳልሳይ ግዜ ብዛዕባኡ ትዛረብ ኣለኻ ከምዚ ዘይወዓሎ እንታይ ይብል ነይሩ? ሰራዊት ኣለዎ ሰልጠነ ትብል ነርካ ኢሉ ብዙሕ ነገራት እዩ ዛረብ ነይሩ። ተረዲእካ? ሕጂ I don't know። ኣነ መጀመርታ ግዜ ሽዑ ምሳኻ ተዛሪበ እሱ ሓቅነት ኣለዎ ተኮይኑ ክኸሰካ እዩ፣ ተዘይኮይኑ ከዓ ደሓን ትሪኦ ባዕልኻ ማለት። ኣነ ሕጂ ብወገነይ እንታይ ትመስለካ ኣብርሃም ዓርከይ? ያ ኣነ ሚድያ ስለ ዝኾንኩ ተረዲእካ ዕድል ክህቦ ንዝኾነ ሰብ ትሕትና ዛረብ ተኮይኑ ወላ ሓንቲ ኣነ ንዓኻ ክልፈካ ወይ ኣብዚ ከልኣካ ምዝራብ ንስኻ ኤርትራዊ ኢኻ፣ ኣነ ኤርትራዊ እየ። ንኤርትራ ዝጠቅም ዛረብ ተደሊኻ ስምታይ ከልኣካ ተረዲእካ? ንዓይ ንስኹም ማዕረኹም ሰልጠነ ኤርትራዊ ንስኻ ኤርትራዊ ኢኻ፣ ማዕረ እየ ዝርእየኩም ተረዲእካ? ሕጂ እንታይ ኣሎ መሲለካ? ሕጂ ማለት ፅቡቕ እንዲኻ ዘለኻ። እዚ ሰብ እዚ ግን ዋላ ሓንቲ ስጋብ ሕጂ ዝበፅሖ ነገር የለን። ብኩሉ ከዓኒ ሕጂ ዋላ ብወያነ ከቢድ ሬድ ላይን ሂቦሞ እዮም። ተረዲእካ ኣለኻ? ዋላ ብወያነ። ምክንያቱ እዚ ኩሉ ትግራይ ትዕወት ኢሉ ዝኣከቦ ገንዘብ ሓደ ትግራዋይ ከድሕን ኣይከኣለን። ሓደ ትግራዋይ። ተረዲእካ ኣለኻ? በዚ ሕጂ እዚኦም ተጋሩ ብውሽጢ ክበልዕዎ እዮም ደልዮም ዘለዉ፣ ክንፅፍዎ እዮም። የለ ሕጂ ድሮ ኣብዚ እኮ ዘሎ ምስ ሰበይቱ ተፋቲሑ በቃ ደቀይ ደም ከይትገድፈሎም ኣልግሰለይ ኢላቶም። ደም ከይገድፈሎም። ምክንያቱ ምስ ወያነ ተባቲኾም እዮም። ምክንያቱ እዚ ኩሉ ገንዘብ ብሽም ትግራይ ትዕወት፣ ብሽም ትግራይ ናይ ኣዴታት ትግራይ ተባሂሉ ዝእከብ ዝነበረ ገንዘብ ኣበይ ኣሎ ብልዎ ኣለዉ ሕጂ። ሕሳባት መፂ ሕጂ። ተረዲእካ ኣለኻ? ምክንያቱ እቲ ንሳቶም ዝነበረ ዕላማ ቻው ወዲኦም እዮም፣ ፈሺሎም እዮም። ወያነ ዝበሃል ነገር የለን ብድሕሪ ሕጂ። ንምንታይ እንተ ኢልካ ኣብ ትሕቲ ኢትዮጵያ እዩ ዘሎ። ክገብሮ ዝኽእል ነገር የለን። ሕጂ ኩሉ እዚታት ተደማሚሩ ሕጂ ኣብዚ እኮ ዘሎ ሰልጠነ እኮ ኣብዚ ዘሎ ምሳና ኣብዚ ዘሎ ኣብዚ ዓዲ ኣሎ፣ ኣብዚ ቤተሰቡ ኣለዎ፣ ኣሕዋቱ ኣለዎ፣ ሰበይቲ፣ ሰብኣይ ሓፍቱ ኣለዎ፣ ወላ ሓፍቱ ኣላቶ፣ ሓፍትንኡ ኣላቶ፣ ዓባዩ ኣላቶ ኣብዚ ዘሎ። ተረዲኻኒ? ኣነ ክረኽቦ ክንደይ ግዜ ፈቲነ፣ ኣብዩ ምርካብ ክርከብ ኣይከኣለን። ንስኻ ብኣካል ክትረኽቦ ደሊኻ ናይ ነርካ? ብሓቂ እኮ እብለካ ኣለኹ። ብኣካል ክረኽቦ ደልየ ነይረ። ምክንያቱ ንዓይ እኮ ቀሊል ነገር ኣይኮነን እኮ በዲሉኒ ዘሎ። እዚ ብህይወት እንድሕር ተረኺቡ እዚ ሰብ እዚ እኮ ካብዚ ንላዕሊ ገበን የለን እኮ። እዚ እኮ ንዓይ እኮ ፖለቲካዊ ገበን እኮ እዩ ኣብ ልዕለይ ፈፂሙ። ካሕዳም እኮ እዩ። ንዓ ኣነ ዝሰማዕኹ እሱ ሃማን ባዕሉ ዛረባ ነይሩ ብገንዘብ ንስኻ ኢልካዮ ነርካ ገንዘብ ክሕግዘካ ጎፉንሚ እሱ ንዓኻ ጎፉንሚ ክከፍተልካ ንደቅኻ ካብ ሊብያ ክተምፅኦም ወይ ገለ ልክዕ ኣይሓዝክዎን። ሕጂ ስኢሉካ ኣነ ንዝኾነ ሰብ ክሕግዝ ኣይክእልን። ሳልካ ትግራይ ንተጋሩ ትሕግዝ ነርካ፣ ስለምንታይ ንዓይ ዘይትሕግዘኒ ኢልካ ተዛሪብካ ኢሉ ባዕሉ ሃማን ካብኡ እየ ሰሚዐ እዚ ማለት። ሕጂ ከመይ እቲ ናትኩም ባእሲ እንታይ እዩ? እሱ ሳዕቤን እሱ እንታይ መሲልካ፣ ንዓ ቀንዲ እንታይ መሲልካ፣ ነዚኣ ናይ ዕለት 20 ምሽ ተፈንጭሎም ኣለዉ ኣብ ጀርመን ብርጌድ ንሓመዱ። ፈሊጥካዮም ኣለኻ? እዚኦም ኣብ ጀርመን ሕጂ ዝገብሩ ዘለዉ ዝሓለፈ 2023 ኣብ ጀርመን ጉባኤ ገይሮም ዝነበሩ ዝክር። ይፈልጥ፣ ተማቒሎም ናብ ክልተ፣ እወ፣ ብኣውራጃ ተጠርኒፎም። ብራቮ። ሕጂ ኣነ ናብኣቶም ኣብቲ ጉባኤ ክሳተፍ ኢለ ምስ ሓተትኩ እቲ ገበን መፅዩ፣ ስጋዕ ክንቀትለካ ኢና፣ ቀተልቲ ዋፊሩ፣ ተረዲኻ ኣለኻ? ኣብዚ ቦታ እዚ ሕጂ ኣብቲ ሰዓት እቲ ጉባኤ ክካየድ ዒላን ምስ ገበሩ ብማስ ሜድያ ሲ ንሕና ኣባላት ብርጌድ ንሓመዱ ዝነበርና ተፈንጭልና ኣለና፣ ንሕና ጉባኤ ክንገብር ኢና ኢሎም ይሕብሩ ስለ ዝነበሩ ኣነ ብኡ ምስ ሓተትኩ፣ ተረዲኻ ኣለኻ፣ ክኸይድ ምስ ደለኹ በቃ እስኻ ኣይትኸይድን ኢኻ፣ እንድሕር ኣብዚ ከይድካ እዚ ኣብኡ ዘሎ ምትእኽኻብ ዘሎ ናይ ኣውራጃን ናይ ሙጃሂዲን ናይ ቴሮሪስትን እዮም፣ እንተ ደኣ ከይድካ በቃ ክንከሰካ ኢና፣ ካብኦም ፈሊና ንርእየካ ኢና፣ ክንቀትለካ ኢና ገለ ነይሩ፣ ተረዲኻኒ? እዚ ቀንዲ ሕጂ እቲኦም ናብቲ ቦታ ክኸዱ እዮም። ኦኬ፣ ኦኬ፣ ጽናሕ። ዝበሎም ከዓኒ ንስኻ ምስ በዓል ሰልጠነ ኢኻ ነርካ ማለት ኣብቲ ሰዓት ናቶም ኣባል ኢኻ ነርካ። ሕጂ ግን ናብቲኦም ካብኦም ዝተፈለዩ ናብቲኦም ን20 ዝገበሩ ንዖም ንስኻ መሪጽካ። ሕጂ ማለት ምስኦም ኢኻ ነርካ፣ ምስኦም እናሃለኻ ግን ነታ 20 ደጊፍካያ። ሕጂ ብኡ ምስኦም ተሃላሊኽካ። ልክዕ ተረዲእኒ። ያ፣ እዚኣ እቲኣ ቀንዲ ነጥቢ። እቲ ናይ ምሕጋዝ ዘይምሕጋዝ እዚ ካልእ እሹ፣ እሱ ቅድሚኡ ዝነበረ እዩ። ተረዲኻ ኣለኻ? እዚ ሕጂ ከም ምንታይ እዮም ክጥቀምሉ ደልዮም ዘለዉ? እቲ ፕራይቬት ናተይ እዚ ምስቲ ፖለቲካ ክሕውስዎ ደልዮም። እሱ ንዓይ ከም ዘይሕግዙኒ ነጊሮምኒ፣ ንጓል ራያ ክንሕግዛ ኢና፣ ንሕና ቀዳምነት ንህቦ ናይ ነዴታት ትግራይን ንጓል ራያን ኢና ኢሎም ብኡ ዓፅዮሞ እዮም። ተረዲኻኒ? እዚ ሕጂ ኣነ መልሲ ሂበሉ እየ። ሽዑ እዚኦም ሰባት እዚኣቶም ዓሌታውያን፣ ኣውራጃውያን፣ ሃይማኖታውያን ምዃኖም ገሊፀዮም እየ። እዚኦም ዓሌታውያን ብዓሌት እዮም ንዓይ ነፂሎምኒ። ተረዲኻኒ? ምክንያቱ እንታይ መሲልካ፣ ሕጂ እዚኦም ሰባት እዚኦም ሕጂ ሃይማኖታውያን እዮም ክብለካ ከለኹ ኣብርሃም ዓርከይ እንታይ ይመስለካ ኣሎ ንዓኻ? ከምዚ በቃ ኣንጻር እስላም ገለ ይመስለካ ኣሎ። ኣንጻር እስላም ኣይኮነን እኮ እዚኦም። ዋላ እቲ ኣንጻር ክርስትና ሪኢኻ ኣለኻ። ሕጂ ንኣብነት እቲ ክርስትና ንስኻ እንድሕር ብርጌድ ንሓመዱ ኮንካ እቲ ካልእ ደሎ ቤተክርስትያን እንተ ደኣ ከይድካዮ ንስኻ በቃ ህግደፍ፣ እዚ ናይ ህግደፍ ቤተክርስትያን ይብሉኻ። ረእዮ። ሕጂ ኣብ ክልተ መቒሎሞ ዘለዉ ነቲ ቤተክርስትያን ንምንታይ እዮም? እዚኦም ሃይማኖታውያን እዮም ማለት እዩ። እዚኦም ብጣዕሚ በቃ ናይ ገዛእ ርእሶም ሃይማኖት ክሰርሑ ዝደልዩ እዚኦም እንታይ እዮም? እዚኦም ኣኽረርቲ ሃይማኖታውያን እዮም። ሃይማኖት እዮም ዝሰርሑ ዘለዉ። ተረዲኻ ኣለኻ? ሕጂ እዝን ወዲ ከምዝን እቲ ዝነበረ ማለት እዩ። ንዓይ ሕጂ በቃ ብንጹር ብዓሌትን ብሃይማኖትን ብኣውራጃን ነጺሎምኒ፣ በቃ ክሕገዝ ከም ዘይብለይ በዚ ወዲኦሞ፣ ቀዳምነት ንህዝቢ ትግራይና፣ ቀዳምነት ንጓል ራያና ንሕግዝ ኢሎም ወዲኦሞ ማለት እዩ። እዚ ብኣኼባ መልክዕ ምስኦም ተዘራረብኩሉ እዩ። ተረዲኻ ኣለኻ ኣብርሃም ዓርከይ? ሕጂ ነቲ ብድሕሪት ዝመጸ ግን ብዛዕባ እታ ናይ ዕለት 20 ዝነበረት ማለት እዩ። ኣብዚ ሕጂ ሰልጠነ እንታይ ሰዲዱ? ኣነ ባዕለይ ክከታተሎ እዩ ነቲ ጉባኤ፣ ወተሃደራት ክሰድድ ኢሉ ሰዲዱ፣ ሰላይ ሰዲዱ። ብኸመይ እኮ ናይ ወተሃደራት ኣለዎ ድብል ዘለኹ እኮ ብግብሪ ስለ ዘሎ እኮ እዩ። ኣሎ እኮ ጭብጢ እኮ ኣሎም እኮ ቪድዮ እኮ እዩ። ኣብኡ መፂኦም ሰላይ ናቱ ክስልዩ፣ ነቲ ጉባኤ ሲ ክስልዩ መፂኦም ኣብኡ። ንዓይ ከዓ ምሳይ ከዓ እንዳፈራርሑ እዮም መፂኦም። ክትቀተል ኢኻ፣ ክንቀትለካ ኢና እንዳበሉ እዮም መፂኦም። ተረዲኻ ኣለኻ? ካብዚ እዮም መፂኦም፣ ካብ ፈረንሳ እዮም ከይዶም። ኣባላት ናይቲ ጉባኤ ይኮኑ፣ ብሕቡእ እዮም ኣትዮም። ግን መዝገብ ኣሎ። ተረዲኻ ኣለኻ? እዚ ሰብ እዚ ሲ ሰልጠነ ቀሊል ሰብ ጌርካ ኣይትርኣዮ። ምክንያቱ ቀተልቲ ኣዋፊሩ እዩ፣ ሰቢኹ እዩ። ተረዲኻ ኣለኻ? መልሚልዎም እዩ። እዚኦም ኣሕዋተይ፣ ደቂ ዓደይ፣ ደቂ ኣውራጃይ ዝብሎም ርኢኻ ኣለኻ? መልሚልዎም እዩ፣ ሰቢኽዎም እዩ። ድላይ ናይ ምግባር ኣእምሮኦም ኣበላሽዎ እዩ። ቅተሉ ተኢልዎም ይቀትሉ። ብጉሩፕ ኮንኩም ኣካውንት ይዕፅዉ፣ ናይ ብርሃን ተኢሎም ይዕፅዉ። ብጉሩፕ ኮንኩም ተፃረፉ ተኢሎም ይፃረፉ። ተረዲኻ ኣለኻ? ኣእምሮ መንእሰያት ይበላሽ እዩ። ሕጂ ራይ እቲ ምሕጋዝ፣ ኣነ ሕጂ ሓገዝ ምሕታታ ንገበን ድዩ ብርሃን? እስከ ኣብዚኣ እስከ ስኻሲ እንታይ ትሪኣ? ስኻሲ ብጻይ ኢኻ፣ ኣብ ሓደ ፕሮግራም ኣለና። ተረዲኻ ኣለኻ? እንተ ደኣ ናይቲ ፕሮግራም ብሓላፍነት ትሕተት ሰብ ኮንካሲ፣ ንዓኻ ንከምዚ ጸገም ኣጋጢመኒ እሞ ከምዚ ከምዝን ኣሎ፣ ስለዚ ሲ ሓገዝ፣ በዚ ዘሎ ትካል ሲ ሓገዝ ሕተተለይ ተለካሲ ንዓ ገበን እዩ እዚ። ምሕታት ገበን ኣይኮነን። ብሓፈሻ ክትሓትት፣ ዋላ እሱ ከም ናጻኻ፣ ብትሕትና ተሓቲትካ መልሲ ትጽበ፣ እምቢ ኢሎም ከዓ ስለምንታይ ትሓቶም ምክንያት ተነጊሮም ከዓ በቃ ቅበሎ። ማለት ገበን ኣይኮነን ምሕታት፣ ኩሉ ሻዕ ሓገዝ ምሕታት ጽቡቅ እዩ። ብቅድሚ ተጨኒቕካ ኣብ ገለ ትኣቱ፣ ብጻይካ ንዕሩኽትኻ ክትሓቶም፣ መጠቃልስትኻ ክትሓቶም ኖርማል ንቡር እዩ። ብወገነይ ወላ ሓንቲ ጌጋ ይብልካን። ጽቡቅ ጌርካ። እሱ ክዛረበሉ ከሎ ከም ገበን ገይሩ እዩ ዝዛረበሉ። ትሪኦ ኣለኻ ኣብቲ ስኻ ዝሰማዕካዮ ንኣብነት ሰሚዐ ዝበልካዮ ክገልጾ ከሎ ከመይ ገይሩ ይገልጾ? በቃ ከም ዘይግባኣኒ፣ ከም ገበን፣ ከም ሓደ ገበን ሰብ ክሓትት ኣይግባእን ድዩ? ተረዲኻኒ? ሕጂ ብቁሉዕ ክዝረበሉ ስለ ዘይደሊ እዩ። ምክንያቱ ገበናቱ ከመይ ገይሩ ይሽፍኖ? ንዓኻሲ ከም ገበነኛ ገይሩ ይቕርበካ። ኣብርሃም ሓገዝ ስለ ተሓተትካሲ ረእይዎ እዚ ሓገዝ ሓታሊሉ ይቕርበካ ማለት እዩ። ሕጂ እዚ ሰብ እዚ ብህይወት ዝሕተተሉ ደረጃታት ብዙሕ ገበናት ስለ ዝፈጸመ፣ ተረዲኻ ኣለኻ? ኩሉ ዝግበር ቅትለታት ተሓታቲ ንሱ እዩ፣ እሱን ውፉይን እዮም። ምክንያቱ ብትእዛዝ ናይ ክልቲኦም እዩ ዝፍጸም። ኩሉ ግዜ ንዛረበሉ ይኮን። ሕጂ እፈልጥዎ እዮም እኮ፣ ገና እኮ ሕጂ እኮ እንታይ ኣሎ መሲልካ፣ ስለ ዘይበሰለ እዩ እምበር ናይ ወዲ ወርቁን ናይ ወዲ ሓጎስን ብትእዛዝ ናይ ሰልጠነን ናይ ውፉይን ከም ዝተቐትለ ይፈልጡ እዮም ዋላ ተስድራ ቤት። ተረዲኻኒ? ግን ገና ሰዓቱ ይኣኸለን። ንሕና ነቲ ሰዓት ኢና መን ይፈልጦ ኢልካ? ነቀላጥፎ ዘለና። ፖሊሳ ናይ እስራኤል ፈሊጡ ወላ ኢልካ? ይፈልጥዎ እዮም። ኩሉ ዝፈልጦ እዩ። ዋላ እቲኦም ኣድገ ንሓመዱ ብምልኦም ይፈልጥዎ እዮም። እቲ ቴክኒክ ሲ ከመይ ምዃኑ፣ ብኸመይ መንገዲ፣ መን እዩ ኣዚዝዎ፣ መን እዩ ነዚ ነገር እዚ ሓላፍነት ወሲዱ ይፈልጥዎ እዮም። ድሕሪ ቁሩብ ክትርኢ ኢኻ ሕጂ፣ ድሕሪ ቁሩብ ሓደ ወይ ኪሮስ ረኣዮ፣ እንታይ ዓይነት ደረጃ ከም ዝወርዶ ብኣኣቶም። ንኣብነት ንብለካ ኣለኹ ናይ ብሓቂ፣ ምክንያቱ ገንዘብ ሒዙ ዝመፆ ካብ ኢትዮጵያ ኣሎ። እዚ ገንዘብ እዚ ተረኪቦም ድሕሪ ቁሩብ ረኣዩ፣ ወርሒ ይፀንሕን እዩ። ምክንያቱ እዚኣቶም ናይ ገንዘብ ናይ ካፒታል ዕላማ እዩ ዘለዎም፣ ናይ ፖለቲካ ዕላማ ይብሎም። ክወርዱ ይክእሉን እዮም፣ ባይታ ክወርዱ እኮ ይክእሉን እዮም እኮ። ኣይወርዱን እዮም እኮ። ስለ ዘይወርዱ እቲኣ ፀገም እንታይ እያ? ኣብ መወዳእታ ውረዱ ንኸይበሃሉ፣ ክንወርድ ኢና ገለመለ ድብል ሰብ ግን ጣዕ እዮም ደብልዎ። ምክንያቱ ኣንፃር ጉዕዞኦም እዩ ዝኸይድ ዘሎ፣ ኣንፃሮም እዩ ዝኸይድ ዘሎ። ሰብ ናብኦም ኣንፈት ክቕይር እዩ። ተረዲኻኒ? ሕጂ ኣንፈት ሰብ ከይቅይር ምእንታን ንዕኡ ብናይ ህይወት መቕፃዕቲ ይወስድሉ ማለት እዩ። ስለዚ ሲ ኩሉ ገበናቶም ዘይፈልጦ ሰብ የለን። በስ ሕጂ እንታይ መሲልካ እቲ ፀገም ሕጂ እንታይ እዩ? ከምዚ እቲ ሚድያ ስለ ዝቆፃፀርዎ፣ ሚድያ ሒዞሞ ኣለዉ። እቲ ሚድያ ስለ ዝሓዝዎ ዓብሊሎም ኣለዉ። ነቲ ሓሶት በቃ ነቲ መንእሰይ በኪሎም ኣለዉ ብሚድያ እዩ። እዚኦም ከተዕንዎም ትኽእል ኢኻ እኮ። ለይትን መዓልትን ኣብርሃም ዓርከይ እንድሕር ዳ ብሚድያ ብፕሮግራም ኮፍ ኢልና እንድሕር ዳ ክንዛረበሉ ክኢልና ኖርማል ይኮን። ክትዕንዎም ትኽእል ኢኻ። ክዓንዉ ክእሉ እዮም። ክንዕንዎም ንኽእል ኢና ብሓሳብ ጥራሕ። ጽውኡ እንዳቕረብካ ማለት እዩ። ኣነ እየ ዝሕተተሉ እኮ፣ ንስኻ ኣይኮንካን ትሕተተሉ። እዚ ንዛረቦ ዘለና ንስኻ ኣይትሕተተሉን ኢኻ ኣብርሃም ዓርከይ። ኣጆኻ ኣይትፍራሕ። ኣነ ይፈርሖም እየ እዞም ሰባት። እንታይ እሶም ባዕሎም ሰብ ቀትሉ ተደልዮም ባዕሎም ከማን ክሞቱ ክእሉ እዮም። ባዕሎም እኹል ጸላእቲ ኣፍርዮም ኣለዉ። ተረዲካ? ንዖም ዝጥምቶም ሰባት ይበዝሑ ካብ ንዓይ። ተረዲካ? ኣነ እንታይ ገይረ? ብራቮ። እኮ ብዙሕ ሚልዮናት ገንዘብ እኩቡ ዘለዉ ንምንእስያት ናብ ፖሊስ ምህራም ሰድዎም። እዚ ኩሉ ሰው እዮም ገብሮ ዘለዉ፣ ኣነ ኣይኮንኩን። ተረዲካ? እቲ ጽልኢ ኣብ መንጎ ኤርትራውያን ሰው እዮም ዝፈጥርዎ። ንዕርግር፣ ንባእሲ፣ ንሓንቲ ኣውረጃ ፈልዮም እዚኣ ትርብሽ ዘላ ኣውረጃ ኢሎም ዝሃርሙ ሰው እዮም። ተረዲካ? ጽልኢ ኣብ ህዝብና ገብሮ ዘለዉ ሰው እዮም፣ ኣነ ኣይኮንኩን። ስለዚ ኣነ ካብ መን ክፈርሕ? ካብ ሓደ ሰለስተ ኣርባዕተ ኣውረጃውያን ናቶም ጠበቃ ክኾኑ ዝደልዩ ምንእስያት ባዕለይ ኣስናኖም ከርጉፎ እየ። እንታይ ኣለዎ ሽግር? ኣስናኖም ከርጉፎ እየ። ተረዲካ? ንዖም ኢሎም ተመፂኦም ንዓይ ሰባት ሕጂ እዚኦም እንታይ መሲልካ? እወ፣ ሕጂ ንሕና ኣብርሃም ዓርከይ፣ ንሕና ሪኢኻ ኣለኻ ብመደብ፣ ንሕና ቴሌፎን ክህበካ ኢና፣ እቲ ሓዛኻ ንደዋወል። ሪስፔክት ዘለዎ ፕሮግራም ከመይ ጌርና ንሕና ነፍርሶም፣ ከመይ ጌርና እቲ መንእሰይ ነንቅሖ። እቲ ምስኦም ዘሎ እኮ ብሚድያ ስለ ዝተዓብለለ፣ ተረዲኻ ኣለኻ፣ ቀሊል ነገር ኣይኮነን። ስለ ዝዓብለልዎ እቲ ሓሶት ናቶም እንታይ ኮይኑ ኣሎ? ከምዚ ዓለባ ሳሬት ሸፊንዎ ኣሎ። ሕጂ ኣብኡ ኣለዉ ብዙሓት ኣለዉ። እዚ ብርጌድ ንሓመዱ ሪኢኻ ኣለኻ፣ ብዙሕ ኣሎ። በቃ ክፈልጥ ዝደሊ ነቲ ነገር እቲ ከመይ ገይሩ ንሕና ከነፍልጦ ንኽእል ጥራሕ ኢና ንሕና ክንሰርሕ ዘለና። ኣነ ርእዮም ብዙሓት ምክንያቱ እዚኣቶም ሒቆም እዮም። ኣነ ሪኦም ኣለዉ ብዙሓት መንእሰያት ሃማን ኣብ ናይ ህግደፍ፣ ሕጂ ብርጌድ ንሓመዱ ኣባላት ንሃለዉ፣ ቀደም ብዙሕ ይፍክሩ ዝነበሩ ገለ ኣብ ናይ ህግደፍ ገዛ ኣትዮም ኣብ ናይ ጓል ሳሒል ተኮይኑ ኣብ ገለ ኮይኑ ኣብ ውዕሉ ተረዲካ ንባዕሎም ነንሒዶም ይራዱ የለውን። ነዚ ትግራይ ትግርኒ ዝቃወምዎ ብዙሓት ሪኦም ካብ ብርጌድ ንሓመዱ ወፂኦም። በዓል እዚ ማሳዋ ገለ ዝበሃል ኣሎ ሓደ ወዲ ማሳዊኖ ገለ። ሕጂ ባዕሎም ሶም ሃማን ይባታተኑ እዮም ዘለዉ። ነቲ ሰነ ሓሳብ ናይ ቀደም ይድግፎ የለውን። ከም ቀደም ኣይኮነን እቲ ማዕበል ዘፍ ኢሉ እዩ። ተረዲካ እቶም ተሪፎም ዘለዉ ውሑዳት ካብ ሓንቲ ከባቢ እዮም። ካብ ሓንቲ ከባቢ እዮም። ካብታ ናትና ከባቢ ሃማን ፍልይቲ ከባቢ እያ ንበይናሳ። ሕጂ እንታይ እዩ ማለት እቲ መንእሰይ ባዕሉ ሃማን ርእሲ ኣለዎ። ኣነ ሕጂ ኣብዚ ብዙሕ ዓቢ ጎስጋስ ክገብር የድልየንን እዩ። እቲ መንእሰይ ባዕሉ ወፂኡ ይዛረብ ኣሎ። ግን ንስኻ ሃማን ተደሊኻ ኣነ እንታይ ምበልኩኻ ንዓኻ ናብ ሓደ ዓቢ ዩቱብ ቻናል ተረዲካ ዓቢ ከምዚኦም እዚኦም ኣለዉ ዓበይቲ ትፈልጦም ኢኻ። ኣብኡ ከይድካ ኢንተርቪው ግበር ምስ በዓል እንድዒ ትፈልጦም ኢኻ። እቶም ዓበይቲ ዓበይቲ ናብኦም ኪድ። ኣብኡ ከይድካ ቆፀራ ጌርካ ሞር ሰብ ክሰምዓካ ክእል እዩ። ኣነ እንታይ በይነይ ስለ ዝዛረብ ብዙሕ ንዓይ ይከታተሉኒ እዮም ሰባት። ኖ፣ ናትካ ከማን፣ ንስኻ ከማን ኣብርሃም ዓርከይ ቀሊል ሰብ ኣይኮንካን። ብዙሓት ሰማዕቲ ኣለዎ። እወ፣ ግን ኣነ ማለት ንዖም ቀደም ተቃዊመ እየ። ኣነ ቀደም ተዛሪበ ብወገነይ እቲ ናተይ ስነ ሓሳብ ነጊረ ነቲ መንእሰይ ክትቃለስ ተደሊኻ ኣብ ባይታ እዩ። ኣብ ስደት ምስ ኣሕዋትካ ክትበኣስ የብልካን። እዚ ንኣዴታት ንኣቦታት ምህራም ቀልጢፈ ተቃዊመ ሕጊ ምህሮም ነይረ፣ ግን ኣይሰምዕን እዮም። ተረዲካ? ሕጂ ኣነ ኸዓ ንሓደ ሰብ 20፣ 30፣ 40 ግዜ ኮንካ እንትነግሮ፣ ሓደ ክልተ ሰለስተ ግዜ ትነግሮ ተዘይሰሚዑካ ትገድፎ። ኩሉ ናፃ እዩ። ተረዲካ? ትኽክል። ኣነ ኸዓ እንታይ ይብል፣ ሕጂ ዝፅሕፉልካ ኣለዉ፣ ኣብዚ ሶሎ ሚድያ ብሉካ ኣለዉ፣ ሳሚ ሽኮር ብሉካ ኣለዉ። ከምዚኦም ሕጂ እዞም ካባይ ዓብዩ። ሳሚ ሽኮር ክንደይ ፎሎወርስ ኣለዎ? ካብ 100,000 ንላዕሊ። እቲ ሓደ እቲ ሶሎ ሚድያ ርእዮ፣ ዩቲዩብ ናቱ ዓብዪ እዩ። እሱ ሃማን ንዖም እዩ ሙሉእ መዓልቲ ይነቕፎም። ሕጂ ኣብኡ ቆፀራ ጌርካ ምስኦም ናትካ ከማን ኣብርሃም ዓርከይ፣ ኣጆኻ፣ ብጣዕሚ ብዙሕ ሰዓብቲ ኣለውኻ፣ ተኸታተልቲ ኣለውኻ። ከማን ቀሊል ኣይኮነን። Thank you. Thank you ዝሓወይ። ያ ኣነ ማለት እቲ ሓቂ ኩሉ ሻዕ ክወፅእ ዘለዎ እየ ዝብል፣ ከምኡ ድማ እቲ መንእሰይ ክጠፍእ፣ ኣብ ዘየድልዮ ነገራት ክኣቱ ዝሕዝን እዩ። ክቃለሱ ተደልዮም ናብ ባይታ ክወርዱ ኣለዎም። እዚ ንዝኾነ ሰብ ይርድኦ እዩ። መንግስቲ ጀርመን ሃማን ከምኡ ኢሉ። እዚ ኩሉ ኣብዚ ዝነበረ ኣብ ጀርመን ብድሕሪኡ እቶም ናይ መንግስቲ ጀርመን እቶም ፖለቲካን ወፂኦም ሃማን ኢሎም ንሕና ባይታ ኣይኮናን፣ ናይዚ ሽግር ናይ ኤርትራ ባይታ ኣይኮናን፣ ንሕና ኣብዚ ኣይኮኑን ቃለሱ ዘለዎም፣ ኣብዚ ዓድና ብሰላም ክነብሩ ኣለዎም ኢሎም መግለፂ ኣውፂኦም። ሓቢርና ኢና ነቲ ህዝቢ። ሕጂ ብድሕሪኡ ሃማን ዘፍ ኢሉ እዩ ዘሎ። እቲ ትሪኦ ዘለኻ ቀደም ዝነበረ ነንሒድካ ኣብዚ እዚ ምትራም ናይ ዳሳት ገለ ደው ኢሉ እዩ። ሓድሽ ከምኡ ሰማዕኹ የለን ኣብ ኤውሮፓ። ስለምንታይ ሕጊ ሓያል እዩ ኣብዚ። ተረዲካ? ያ። ያ። ወሰም እኮ ሕጂ እንታይ ድዩ ኣብዚኦም እኮ ከንብርዎ ደልዮም ዘለዉ ነቲ ሰብ ኣብ ባይታ ደይኮነ ኣብዚ ዳስ እንዳፍረስካ ንብረት ናይ ጀርመን እንዳቃፀልካ፣ መካይን ናይ ሆላንዳ እንዳቃፀልካ፣ መካይን ናይ ሽወደን እንዳቃፀልካ ኣብዚኦም ከንብርዎ ደልዮም ዘለዉ ነቲ ሰብ። ሕጂ እዚኣ ከዓኒ እዛ ዕድል እዚኣ ከዓ ፈሺላቶም እያ፣ የለን ክጥቀሙላ ኣይክእሉን እዮም። ምክንያቱ እቲ ንሳቶም ዝደልይዎ ዝነበረ ዕድላት ተወዲኡ እዩ፣ ተፀንቂቑ እዩ።